ኣብ ናይ ሎማዓንቲ ቪድዮ ሓንቲ ጋሻ ኣላትኒ ምሳይ ዝመፀት ማለት እዩ። መን ድያ እዚኣ? እዚኣ እያ ትሩዝ ሜትር እያ ትበሃል። እዛ ትሩዝ ሜትር ሓቂ ንዝኾነ ሓቂ እያ ትብል ማለት እዩ። ሓሶት ተኮይኑ ከዓ ሓሶት። ሓቂ እንድሕር ኮይኑ ከምዚ ትሪእዋ ዘለኹም ቆፃል እያ ትኸውን፣ እንድሕር ደኣ ሓሶት ኮይኑ ግን ቀይሕ እያ ተብርህ ማለት እዩ። ስለዚ ድሕሪ ደጊም ክትሕስው ኢኹም ኢለ ተስፋ ኣይገብርን። ግን እስኪ ካብዞም ዕላላት እዚኣቶም ንስማዓዮም ከም ዘለዎም። ስለዚ ንተስፋጽዮን ካብ ስልጣን ኣሊኻ። ኣፎም እዮም ትግራይ ትግራይ ዝብሉ እምበር ንግዲ የካይድሉ ነይሮም። ምስ ሻዕብያ መዓስ ከም ዝዕረቆ ይፍለጥ፣ መዓስ ከም ዝበኣሶ ይፍለጥ። ፃድቃን እኮ ዝኾነ ነገር ዕግርግር ትብል ተላ ኩሉ ሻዕ ናብ ኣሜሪካ እዩ ዝሃድም። ኣብ ዓፋር ድዩ ኣብ ዝኾነ ቦታታት ዓሪድና ኣለና ገለ መለ ይብሉ ኣለዉ። ዘኹረፉ እዮም እዚኣቶም። ሶ እቲ ሓራ መሬት ዘሎ ኣቋሙ ይፈልጥ፣ እንታይ እዩ ድሌቱ፣ እንታይ ኢንተረስቱ። ንምንታይ እያ ጓል ኣንስተይቲ ትሕቴኻ ክትከውን ዝድለ? እታ ጥቕሚ ጥራይ ንገረኒ ኣቤ። This is what I wanna know. ተፈጥሮ ክሱ ስለ ዝኾነ። No, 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 ኣይኮነን። No, no, seriously ንገረኒ፣ ብቑዕ ምኽንያት ሃበኒ። እንታይ ድዩ? እንታይ ዋላ ንኸም ትደለ ኣይንበልሲ፣ እንታይ መሲልኪ? እሺ። ኩሉ ሻዕ ኣብ ትሕቲ ወዲ ክትግዛእ ሲ፣ ኣነ ተፈጥሮ፣ ንኣብነት ሕጂ ሉለይ፣ ብሓይሊ፣ ኣነ ንስኺ ብሓይሊ ተባኢስና ማዕረ ክንከውን ንኽእል? ኣይንኽእልን ኢና። ኣይንኽእልን ኢና። እዚ እንታይ እዩ? ተፈጥራዊ እንታይ ዝበሃል እዩ? ብጉልበት ካባይ ትዓቢ ኢኻ። ብጉልበት ካባ ክበልፅ እዩ። እሺ። ኣብ ኣነባብራና ከዓ ኣነ ትሕቲ ወዲ ኮይና ክትነብር እያ ተፈጢራ ኢለ እየ ድሓስብ። ከመይ እቲ ትሕቲ ወዲ ርደኒ? ሕጂ ንኣብነት ክትግዛእ፣ ክትእዘዝ ትርድን ኣለኺ? ኣነ ድበልኩኻ ይሰማዕ ገለ ዘይኮነ። ሕጂ ናታ እወ ሓሳባ ክስማዕ ግድነት እዩ። ሓንሳብ፣ ሓንሳብ ክቕጽል እየ፣ ከዕርዮ፣ ከዕርዮ ድበልኩ። ኧረ ይሻጥ። እንታይ ይመስልክ ልለይ? ክትሰሚዕ ደለዋ መብዛሕትኡ እዋን። ሉሉ እንታይ ኣላ? ሓራይ፣ ናይዚ ወዲ እዚ ሓሳብ ኣነ ከምዚ ደስ ስለ ዝበለኒ ንመጀመርያ ግዜ እታ ግሪን ከብርሃሉ ማለት እዩ። እታ ግሪን ትግብኦ እያ። ቅጽል ኣቢለ ግን ሓንቲ ርእይቶ ክህበኩም ምስኣ ትሕዝ ኣቢለ። ሓንቲ ጓል ኣንስተይቲ ክትግዛእ ድያ ተፈጢራሲ፣ ክትእዘዝ ድያ ተፈጢራስ ክትሕግዝ? ክትሕግዝ ድያ ተፈጢራ ወይስ ክትእዘዝ? ክትእዘዝ ኣይኮነትን ተፈጢራ፣ ግን ድማ ክትሕግዝ እንድሕር ደኣ ኮይና ክትእዘዝ ክትክእል ኣለዋ። ምኽንያቱ ምእዛዝ ማለት እሲ እንታይ እዩ ዝብል? ምእዛዝ ካብ ናይ ሰነፍ መስዋእቲ ይበልጽ ዝብል ሓሳብ ኣሎ። ሰሚዕና ኢና እዚ ጉዳይ እዚ። ተዘይሰሚዕኩሞ ከዓ ሎማዓንቲ ክነግረኩም። ሓደ ሓደ ግዜ ንፈልጦም ነገራት ኣለዉ። እዞም ንፈልጦም ስለ ዘይነስተብህለሎም ወይ ከዓ ትኹረት ስለ ዘይንገብረሎም ጥራሕ ከዳህሉልና ይፍትኑ። እዚ ካብ ንእስነትና ጀሚርና እንዳተምሃርናዮ ዝዓበና ጉዳይ እዩ፣ እንዳተኸራኸርናሉ እውን ዝዓበና ጉዳይ እዩ። ማዕርነት ደቂ ኣንስትዮ፣ ማዕርነት ደቂ ተባዕትዮ ወዘተ ክበሃል ከሎ ማዕርነት ማለት እንታይ ማለት መሲልኩም? ማዕርነት ብስሩ ብመሰረቱ ዲፋይን ክግበር ከሎ ወይ ከዓ ክግለጽ ከሎ ኣብ ማዕረ ስታተስ ዝርከቡ ሰባት ማዕረ ዝኾነ ትሪትመንት ክረኽቡ ክኽእሉ ኣለዎም ማለት እዩ። ትርጉሙ ንኣብነት መምህርን መምህርን ሲ እሞ ናይ ሃይስኩል መምህራን እንድሕር ደኣ ኮይኖምስ ሓደ ዓይነት ሳብጀክት ሓደ ዓይነት ሰዓት እንድሕር ደኣ ዘምህሩ ኮይኖም ማዕረ ክፍሊት ክኽፈሉ ኣለዎም ማለት እዩ። እምበር ማዕርነት ማለት ዘይኮኑ ማዕረ ክኾኑ ዘይክእሉ ነገራት ተምፀቢልካ ማዕረ ምግባር ወይ ከዓ ምትሓዝ ማለት ኣይኮነን። ስለዚ ማዕርነት ደቂ ኣንስትዮ ዝብል ብዙሕ ግዜ ጀንደር ባያዝ ዝበሃል ኣሎ፣ ማለት ጾታዊ ኣድልዎ። ጾታዊ ኣድልዎ ክንብል ከለና ሓንቲ ጓል ኣንስተይቲ ጓል ኣንስተይቲ ኮይና ባዮሎጂካሊ ብምፍጣራ ወይ ከዓ እግዚኣብሔር ክፈጥራ ከሎሲ ጓል ዝብል ነገር ጾታ ሂቡ እንትፈጥራ እንተሎ ኣንኢሶ ይፈጠራን ካብቲ ወዲ ኣሕሊፉ እውን ኣይኮነን ፈጢርዋ፣ ብዕላማ እዩ ፈጢርዋ። እቲ ወዲ እውን ከምኡ። ጀንደር ሮል ዝበሃል ድማ ኣሎ። ብጾታ ዝመፀ ስራሕ ኣሎ። ንኣብነት ምስ ጾታ ተታሒዙ ምውላድ ኣሎ፣ ቆልዓ ምርራው ኣሎ፣ ምሕብሓብ ኣሎ፣ ምክንኻን ኣሎ። እዚ እኳ እቲ ዝሕግዛ ክሕግዛ ይኽእል እዩ። እቲ ዘይክእሎ ንዕኡ ፈጣሪ ዝሃቦ ጸጋ ድማ ወዲ ኣለዎ ናይ ባዕሉ ከዓ ጸጋታት ማለት እዩ። እቲ ተጨኒቕካ ምኽኣል፣ ፕሮቫይድ ምግባር፣ ናብ ስድራ ምምፃእ ወዘተ። እዚ ከም ዘለዎ ኩሉ ኮይኑ ግን ንሕና ኣብዚ ሎሚ እዋን እሲ ከምዚ ዓይነት ሰባት ንምንታይ እዮም በዚሖም ኢልኩም ድሓቲትኩም ትፈልጡ? እዚኣ እታ ወሳኒ ዝኾነት ሕቶ። ዛትስ ዋይ ከዓ እኮ ሎሚ ማለት እዩ ጓል ኣንስተይቲ ምስ ጓል ኣንስተይቲ ሌዝቢያን ዝበሃሉ ዘለዉ፣ ወዲ ናይ ወዲ ምስ ገይ ዝበሃሉ ገለ ወዘተ ዘለዉ፣ እዚ ኮስችን ይገብርዎ እዮም ሎም ብፍላይ ሓንቲ ጓል ኣንስተይቲ ትዕንድር ትዕንድር ትጎይ ትጎይ ነቲ ዕድላ ብኣግባቡ ይጥቀመሉን ተሸፈንን ዶ በቃ ማለት ስትር እንደበሊ ገለ ኢልና ክንመኽራ ከለና ሽዑ እምቢ ትብል። ድሕሪ ዝተወሰነ እዋን ግን እንታይ ምግባር ትጅምር? ምምራር ትጅምር። ወዲ እኮ ንዓይ ስለ ዝጸልአኒ እዩ ትብል። ወዲ እውን ትጸልእ ወይ ከዓ ብፍቕሪ ተኸዲዐ ወዘተ ዝበሃሉ ቃላት ይመፁ እሞ ብድሕሪኡ ቀፂላ ናብ ፌሚኒዝም እያ ትኣቱ። ፌሚኒስት እያ ትኸውን። ኦፍ ኮርስ ፌሚኒስት ምስ ኮነት ብድሕሪኡ ናብ ሌዝቢያን እያ ትሰግር። ከምዚ ዓይነት ትራንስፎርሜሽናት ኣለዉ። ለምቅነ እውን እዞም ኣርቲስታት ከም ዕላል ዋላ ሒዞሞ እንተመፁ፣ ማለት ኣወዳትን ኣጓላትን ተኣኪብና ኣብ ማሕበረሰብና ከምዚ ዓይነት ዕላል ዋላ እኳ ዘይንዕልል እንተኾንና፣ እቲ ሓቂ ግን ናብ ከምዚ ዓይነት ናይ ምኻድ ተኽእሎታት ዘለዎም ሰባት ኩሉ ኩሉ ግዜ እዚ ኮስችን ይኾኖም እዩ፣ ነቶም ካልኦት ግን ከምዘይኾኖም እየ ክነግረኩም ዝኽእል ማለት እዩ። ስለዚ ንባዕለይስ ሓሲኻ ዶ ክብልስ ሓቀይ እንታይ ክብል እንታይ ክወቅዕ ኣያነይቲ እንታይ ማለት ግሪን እየ ዝወቅዖ ማለት እዩ። ግሪን ግሪን እየ በቃ ትኽክል። ኣቶ ጽቡቕ ሕቶ ሓታቶ። እሱ መልሲ እዚ ነይሩ። ንኣብነት ኣነ ንስኺ እንድሕር ተባኢስና ኣነ ይሒለኪ ተፈጥሮና ስለ ዝኾነ። እንድሕር ከምዚኣ ግበርያ ኢለ እንተጸኒሐኪ፣ እንድሕር ጌርክያ ጸኒሕኺ ንዓይ ደስ ይብለኒ። ሕጂ እዚ እንታይ ድብል ዘሎ? ጓል ኣንስተይቲ ሲ ኣብ ትሕቲ ወዲ ተባዕታይ ተገዚኣ ክትነብር እያ ተፈጢራ እንድዩ ኢሉ ንዑ እንድዩ ደረዳኣና ደሎ። ሕጂ ንዑ እዩ ድገልጾ ዘሎ። ሕጂ ነዴኻ ብሓይሊ ትሕይላ እያ። ነዴኻ ገዚእኻያ ክትነብር ኣለካ ማለት ድዩ? ትፈልጥ ዲኻ ኸ? ብዙሓት ደቂ ኣንስትዮ ንኣብነት ኣብ ናይ UFC ዝበሃል ኪድ ኣበይ ክትፈልጦ እኳ UFC ዝበሃል ብዙሓት ደቂ ኣንስትዮ ካብ ደቂ ተባዕትዮ ዝሕይላ ብሓይሊ ከም ዘለዋ። ኣብርሽ ጽቡቕ ሓራብ። እቲ ሓሳብ ከም ሓሳብ ምንም ኣይጸላእናዮን ማለት እዩ። ጽቡቕ እዩ። እቲ ሓሳብ ከም ሓሳብ ሲ ዝጽላእ ወይ ከዓ ዝንወር ነገር ዋላ ሓንቲ የብሉን። ጽቡቕ ሓሳብ ከዓኒ ጽቡቕ እዩ እቲ ሓሳብ። እቲ ጸገም ዘለዎ ግን እንታይ ማለት እዩ? ከምዚ እንቋቑሖ ደይቅድም ደርሆ ዝብል ሓሳብ ዘይኮነ ሎጂክ እዩ ኣምፅኡ። ማለት ነዴኻ ትሕይላ ኢኻ፣ ግን ስለ ትሕይላሲ ክትልእኻ ወይ ከዓ ዝኾነ ክትገብራ ኣለካ ማለት ድዩ ወይ ከዓ ክትወቕዓ ኣለካ ማለት ድዩ ዝብል ሓሳብ ኣሎ። እዛ ስዋይ እኮ ኣነ ስለ ንሕይል ስለ ንተሓያየል ኣይኮነን፣ እቲ ዕላማና ከምኡ ስለ ዝኾነ እዩ። ማለት ሰብ ዝኾነ ይኹን ኢድካ ክትሕዘሉ እንተተፈጢሩ ክትሕዘሉ እዩ ዝግባእካ። ፋንክሽናል ፐርፐዝ ዘለዎ እዩ ናተይ ግምት። ንኣብነት ብፋንክሽን ዝመሳሰሉ ነገራት ኣምላኽ ንባዕሉ ብሓደ ብሓደ ገይሩ ኣቕሚጥዎም ኣሎ። ዘይመሳሰሉ ነገራት ከዓ ነንበይኖም ገይሩ ኣቕሚጥዎም ኣሎ። ስለዚ ፋንክሽናሊ ሪሌትድ ዝኾኑ ብሓደ ወድን ጓልን ፋንክሽናሊ ሪሌትድ እዮም። ምኽንያቱ ክትሕግዞ ጓል ንፍጠረሉ እዩ ዝብል። ንሱ ከዓ እንታይ ክገብራ ክወዓ ኣይኮነን ዝብል። ከምቲ ወዲ ከምቲ ኢየሱስ ክርስቶስ ሕሰብዎ፣ ኢየሱስ ክርስቶስ ንቤተ ክርስቲያን ክሳብ ክንደይ ዝኣክል ይፈትዋ፣ ከምኡ ሲ ንሰበይቱ ክፈትዋ ኣለዎ። እታ ቤተ ክርስቲያን ከም ትእዘዞ ከዓ ክትእዘዝ ኣለዋ። እቲ ርክቦም እንታይ እዩ? ናይ ምፍቕቓርን ናይ ምትሕልላይን እዩ። ንሕና እኮ እቲ ሓዳር ንምንታይ ከቢድ ይኾነና ኣሎ ማለት እዩ? ብህልኽ ስለ ዝገበርናዮ እዩ። ስለዚ እዚ ሶል ሓውና ዝተዛረቦ ዘረባ ሓቂ ድዩ ሓሶት? ትሩዝ ሜትር እንታይ እዩ? ሎጂካሊ ንባዕሉ ኣይኮነን፣ ብሎጂክ ንባዕሉ ኣይመሳሰልን። ስለዚ ቀይሕ እየ ዝቦ። በቃ ቀይሕ ቀይሕ ኢና ሂብናዮ። ቀጽል። ተጋገየ እንድገርመኪ ሓፍተይ፣ ኣብርሃም ወላ ሓደ ይተጋገየ። ሕጊ ተፈጥሮ እዩ። በቲ ተፈጥሮ ሲ ጓል ንሰብኣይ ክትእዘዞ ሲ ተፈጥሮ እዩ ምባሉ ኣይተጋገየን። ንሕና ብመሰረት መፅሓፍ ቅዱስ ኢና ንዛረብ። ሕጂ ርኢኹም ኣለኹም፣ ሎሚ ድሓን ብዙሕ እንደ ክዛረብ። መፅሓፍ ቅዱስ ራእዩ ከይድኩም ኣንብብዎ። ኤፌሶን ምዕራፍ 5:22 እንታይ ይብል? ከምቲ ክርስቶስ ርእሲ ማሕበሩ ዝኾነ ንሱ ምድሓን ስግኡ እዩ፣ ሰብኣይ ከዓ ርእሲ ሰበይቱ እዩ። ኦኬ፣ እሞ ኣትን ኣንስቲ ከም ንጎይታ ጌርክን ንሰብኡትክን ተኣዝዞም። ስለዚ ኣብርሃም ኣብ ምንታይ ገይግኡ? ሰብኣይ ሲ ርእሲ፣ ሰበይቲ ከዓ ክትእዘዝ እያ ተፈጢራ ኢሉ መፅሓፍ ቅዱስ። ተፈጥራዊ ምባል እኮ፣ ተፈጥራዊ ማለት እኮ ሕጊ ተፈጥሮ ከምኡ እዩ። በቃ በዓል ሳራ ጎይታይ ኣብርሃም፣ ኣብርሃም ጎይታይ እንዳበላ እየን ዝእዘዛ ነይረን። ከምኡ ትኸዲ ከዓ ሓፍተይ ማለት እዩ። መፅሓፍ ቅዱስ ተኣዘዛ እንድሕር ኢልክን ውይ ውይ ምባል ኣየድልን እዩ። ባዮሎጂ ዶ ከምዚ ከምኡ ዝበሃል የለን። በቃ ከምቲ እታ ማሕበር ንክርስቶስ ትእዘዞ ከምኡ ድማ ኣንስቲ ንሰብኡተን እብለክሎ። 24 ብኩሉ ይተኣዘዝኦም፣ ብኩሉ ይተኣዘዝኦም፣ ብኩሉ ይተኣዘዝኦም ተባሂልክን ማለት። እቲ ሓሳብ ሕጂ ብኩሉ ይተኣዘዝኦም ገለገለ ትብል ሓሳብ ከም ዘላታ እያ። ብኩሉ ክበሃል ከሎ መብዛሕትኡ ሰብ እንታይ ንምንታይ ይጥቀመላ መሲልኩም? ሓደ ሓደ ግዜ ተን ጥቕሲ ከምዚታት ዝበላ ጥቕስታት ወይ ከዓ ኮት ካብ መፅሓፍ ቅዱስ ይወስድ እሞ ንናይ ባዕሉ ጥቕሚ ስለ ዝጥቀመለን እዩ። ብኣግባቡ ተን ደቂ ኣንስትዮ ከዓ ነዚ ጉዳይ እዚ ክኸውን ስለ ዘይርእዮ እየን ዝናደዳ። እቲ ብሓቂ እንድሕር ከምዚ ኮይኑ ዘናድድ ዋላ ሓንቲ የብላን። ሕጂ ንኣብነት ኣነ በዓልቲ ቤት ኣላትኒ፣ ምርዑ እንዴ። ስለዚ በዓል ሓዳር እንድሕር ደኣ ኮይነ ኩሉ ግዜ እቲ ዝምልከተካ ዘይምልከተኒ ገለ ወዘተ ዝበሃል ነገር ናብኡ ኣይኮንናን ንኣቱ። እቲ ትገብርዎ ነገር ብፍቕሪ ግበርዎ እዩ። ብፍቕሪ ተዘይትገብርዎ ኮይንኩም እንተዘይትሰርሕዎ ይሕሸኩም ናይ ብሓቂ። ምክንያቱ ሓዳር ብፍቕሪ እንተኮይኑ ፅቡቕ እዩ። ምስ ትፈትዎ ሰብ ምስ ትፈትዋ ገለ እንድሕር ደኣ ኣሊኻ ኮይንካ፣ ኢቭን ዘይትፋተዎ እንድሕር ኮይንካ እውን ከመይ ጌርካ ኢኻ ናብ ፍቕሪ ትመፅእ ዝብል ኢኻ እምበር ከመይ ጌርና ተፃሊእና ነዚ ሓዳር ሓዊ ነእትወላ ዝብል ጉዳይ ኣይትዛረብን፣ ሓቀይ ዶ? ሶ ኣብዘን ናይ ለምቅነ ዘለዋ ጉዳያት ብጠቕላላ ክነግረኩም ከለኹ እዘን ዝመጻ ዘለዋ ቪድዮታት ከምዚ ኣነ ፌሚኒስት እየ ዶ ወዘተ ዶ ወዘተ ገለ ዝብል፣ እቲ ፌሚኒስት ገለ መለሲ ድሕሪ ምንባብ ክንደይ ይኾነልክን ማለት ኣንብቡ እንዶ፣ ኣንብቡ እስከ። ብዛዕባ ሞራል፣ ብዛዕባ ኤቲክስ፣ ብዛዕባ ባህሊ ዓድና፣ ብዛዕባ ኣተሓሕዛ ሰብ፣ ብዛዕባ ኣከባብራ ሰብ፣ ብዛዕባ ክብረት ወለድና እስኪ ሓደ ቆልዓ እንታይ ክብል ሰሚዐ መሲልኩም? ወለድኹም እስኪ ብደንቢ እስከ ኣስተውዕሉ። ብደንቢ በቃ እዚኣስ ከይትርስዕዋ። ሽደን ነጊሩና እስኪ በሉ። ወላዲኹም ሎማዓንቲ ክድብር መዓልቲ ኢሉ መፂኡ ይፈልጥ ዶ? ደቢሩኒ ሎማዓንቲ በቃ ሰልኪኒ ብጣዕሚ እዩ ዘፅልእ ኢሉኩምስ ይፈልጥ ዶ? ወይ ኢሉ ክዛረብ ሰሚዕኹሞ ትፈልጡ ዶ? ብፍፁም ኣይትሰምዕዎን ኢኹም። ስለዚ እዞም ወለድና ስለ ዘይደኽሞም ኣይኮነን፣ ሓፂን ለበስ ስለ ዝነበሩ ኣይኮነን። ኣብዚ ዓለም እዚ ብምሉእ ሃለኽለኽ ክብሉ ከለዉ ግን ነቲ ኩሉ ዝገብርዎ ነገር ከም ግዴትኦም ወሲዶም ቆፂሮም ነታ ገዛ ክመልእዋ ስለ ዘለዎም ክመልኡ እዮም ዝገብሩ ነይሮም። ጀጋኑ ከኣ እዮም። ሕጂ ናይዚኣቶም ኣሰር ተተኸተልናስ ንሕናስ ንሰንፍ ዶ ንሓምቕ ዶ? ኣይንሓምቕን። ስለዚ ስለ ዘይንሓምቕ እዩ ማለት እዩ። እዚ ሞገስ ዝጠቐሶ ጥቕሲ ኣብ ኤፌሶን ዘሎ ትኽክል እዩ። እቲ ሓሳብ እውን ትኽክል እዩ። ጓል ኣንስተይቲ ከምዚኣ ክትከውን ዘለዋ ዝብል እዩ። ናው ንሞገስ እንታይ ንሃቦ? True or false? True። Actually true እዩ ማለት እዩ። ዋላ ኮስችን ክንገብሮ ዝሕተት ሕቶ ዋላ ይሃልዎ እምበር ትሩ እዩ ማለት እዩ። እስኪ ናብ ተስፋጽዮን ጉዳይ ክንከይድና፣ ናብ ናይ ኣይተ ተስፋጽዮን ጉዳይ። ዓዲ ምእታው ከዓ ናይ ተስፋጽዮን ዓወት እዩ። እቲ ዝኾነ ምንቅስቃስ ሓሳባይ ሰብ እንድሕር ሓሳቡ ተዓዊቱ እዩ ተዓዊቱ። ነቲ ሓሳቡ እንድሕር ቀቲልዎ ንዓና ከረኪብና ኣብ ስደት በልዩ ግን ንሱ ይረብሐን ንሕና ከዓሚ ኣብ ስደት ንበልን። ስለዚ እቲ ክንወስዶ ዘለና ብዙሓት መስራሓት ብሰንኪ ናቱ ባህሪ ስለ ዝዓነው ዓዲ ክንኣትወሎም ዝግባኣና መንገድታት ብሰንኩ ስለ ተዓፀው ንሕና ከዓ ብደረጃ ዓቕሚ ብደረጃ ብቕዓት እንተሪኢኻዮ እኹል ትሩፍ መሪሕነት ስለ ብቑዕ መሪሕነት ክመርሕ ዝኽእል ዓዲ ክእቱ ዝኽእል ዓቕሚ ዘለዎ መሪሕነት ስለ ዘለና ስለዚ ንተስፋጽዮን ካብ ስልጣን ኣሊኻ ንሕና ነቲ ቃልሲ ነቲ ውዳበ ክነዕውቶ ኣለና ናብ ዝብል መደምደምታ በፂሕና ማለት እዩ። ብከምዚ ኢና ብደረጃ መሪሕነት ኣሊና። ምክንያቱ ፍቃደኛ ኣይኮነን ንሱ ነዚ ከምዚ ዲሞክራሲያዊ መንገዲ ተረዳዲኡ፣ ብሓፂሩ ሲ እቲ ባህሪ ውልቃዊ ባህሪ ናቱ ንኸምኡ ኣየፍቅድን። እሱ እዩ እቲ ሽግር። ትኽክል እዩ። ኣነ ተስፋጽዮን በርሀ ገረላሰ ማለት እዩ። ሰላም ይሕዋት፣ ከም ቀደመይ ማሕበር ይሕዋት ኣጋዝያን እናመራሕኩ ቃልሰይ ይቕጽል ከም ዘለኹ ከረጋግጸልኩም ይደሊ። እዚ ተስፋጽዮን ተሰጒጉ ዝብል ጽሕፈት ብሓደ ኣባልና ነበር ክስጎግ ድዩ ክኣቱ ዓቕሚ ዘየብሉ ሰብ፣ ክሰጉግ ድዩ ክኣቱ ዓቕሚ ዘየብሉ ሰብ እተጻሕፈ እዩ። ጭኑቓት ተስፋጽዮን ሰጒጉና ኢልካ መግለጺ ምውጻእ ሓዱሽ ኣይኮነን። ተስፋ ንገብር እዚ ናይ መወዳእታ ክኸውን። ምንቅስቃስና ከም ቀደሙ ሙሉእ ስራሕቱ ብዝሓየለ መንገዲ ይቕጽል ኣሎ። ኣብ ደገ ዝነበረ ቃልስና ወዲእና፣ ኣብ ውሽጢ ሃገርና መዓልታዊ ተጋሩ ተገይሩን ተሓሲቡን ዘይፈልጥ 6 ኣብ 10 ሰዓት ሓድሽ ፕሮግራማት እናፍረና ነቲ ዝጸንት ዘሎ ንህዝብናን ሃገርናን ድምፂ ንኸውን ኣለና ዝብል ርእይቶ ብጠቕላላ ኣለዎ ማለት እዩ። ተስፋጽዮን ከዓ ዝፀሓፎ እዚ ጉዳይ እዚ ማለት እዩ። ሕጂ ብጠቕላላ እስኪ ንርአ እቲ ሓሳብ ቅድሚ እታ ትሩዝ ሜትር ኮንፊርም ምግባርና ሲ ዝኾነ ቫሊ ምሃብና ተስፋጽዮን እንታይ እዩ ጸገም ዘለዎ ከም ተቓላሳይ? እዚ ኸ ንምንታይ እዩ ነቲ ቃልሲ ክህውኾ ዝኽእል ዝብል እዩ። ተስፋጽዮን ናይ ስነ ምግባር ጸገም እዩ ዘለዎ። ክጻረፍ ከሎ ቃላት ኣይመርጽን። ዓብዪ ሰብኣዩ ርእሱ መሊጡ ብባህሊ ወለድና እንታይ እዩ ዝበሃል? ዓብዪ ለባም ጸውዕ ሸያብ ነይተጸውዕ ይበሃል። እዚ ማለት ለባም እንተኾይኑ እዩ እምበር ሰብ ዕድመ ዋላ ሓንቲ ትርጉም የብሉን። እንተኾነ ግን ተስፋጽዮን ዋላ ብልቢ ዋላ ብዕድመ ብክልቲኡ ኣይተዓደለን። ስለዚ ክጻረፍ እንተሎ እንተሰሚዕኹሞ ንሓንቲ ጓል ኣንስተይቲ ተልዕል ኣቢሉ ሱቕ ኢልካ ትጻረፎ ቃላት ንባዕሉ ኣነ ንምንታይ ኢሉ ይዛረቦ? ሓደ ሓደ ግዜ ሲ ዓዲ ነጻነት ሲ እንታይ እዩ ክህበካ ዝኽእል? ማለት መልሓስካ እንድሕር ደኣ ተዘይገሪሕካዮ ባዕልኻስ ነጻ እየ ዘለኹ ዋላ ሓደ ማንም ኣብ ጥቓይ የለን ኢልካ ሱቕ ኢልካ ካካይ ዝኾነ ነገር ትዛረበሉ ዲኻ ነውሪ ዶ ኣይኮኑን ይብል። ደሓን ኣራሚ ኮይነ ዓብዪ ዓብዪ ተፃዊተልኩም ከይከውን። ብጠቕላላ ግን ተስፋጽዮን ንቃልሲ ናይ ምምራሕ ባዕሉ ዝመስረቶ ዳ ባዕሉ ክመርሖ እንድዩ ዋላ ብሓይሊ እውን ይምርሓዮ ብዘየገድስ፣ ምክንያቱ እቲ ትሬንድ ተመሳሳሊ እዩ። እንተኾነ ግን እቲ ናይ ተስፋጽዮን ሓሳብ ዘይኮነስ ኣብ ኣዘራርብኡ ነቲ መልእኽቲ ኣመሓላልፉ እውን ጸገም ኣለዎ። ስለዚ እቲ መንእሰይ ዝበሎ ብክፋል እቲ ተስፋጽዮን ኢልዎ ዘሎ ሕጂ እውን እንዳሃለወ ከውርድን ክሰጉግን ዓቕሚ ዘየብሉ ብሓደ ኣባልና ነበር ብዝብል እዩ ተገሊጹ ዘሎ ማለት እዩ። ስለዚ እዚ ጉዳይ እዚ ንባዕሉ እንታይ ኢልኩም ትሓስብዎ? ኣነ ብወገነይ ላይ በቃ ሓሶት እዩ። እዚ ሓሶት እዩ። ብጠቕላላ ናይ ክልቲኦም ሰባት ናይ ውሽጣዊ ጽላኣት ኣለዎም። ስለዚ ሓሶት እዩ። ቶታሊ እውን ዓብዪ ሓሶት እዩ። በቃ ሲና ብሊንክ ገይረ እየ ክገድፎ ዘለኒ ማለት እዩ። ናብቲ ዝቕፅል ቪድዮ ከዓ ሒዘኩም ክሰግር ማለት እዩ። ሶ እቲ ዝቕፅል ዘሎ ቪድዮ እንታይ እዩ ዝብል መሲልኩም? እዚ ከዓ ዝገርም ሰላሕ ጉልሕም ዝኾነ ሰብ እዩ መፂኡና ዘሎ። ስምዕዎማ፣ ስምዕዎ። ህዝቢ ትግራይ ብኩሉ ሸነኽ ተዓፅዩ ኣብዚ ግዜ እዚ እውን ኣይነበሩን። ምስ ህዝቢ ኣፎም እዮም ትግራይ ትግራይ ዝብሉ እምበር ንግዲ የካይድሉ ነይሮም። ስለምንታይ? ኣብ ዝባን ትግራዋይ ተወጢሖም ንመንግስቲ ኤርትራ ኣልዮም ናይ በይኖም ናይ ስልጣን ምስፍሕፋሕ ሃምን ሕልምን ዝነበሮም እምበር ንህዝቢ ትግራይ ሓልዮምሉ ኣይኮኑን። ንህዝቢ ትግራይ እንተዝሓልይሉ ነይሮም ሕጂ ባንኪ ተኸፊቱ ሕጂ ምሓገዝዎ። ሕጂ ትራንስፖርት ተኸፊቱ ሕጂ ምሓገዝዎ። ሕጂ ቴሌፎን ተኸፊቱ ደዊሎም ልቡ መረስረስዎ። ቴሌፎን ክትክፈትን ባንኪ ክትክፈትን ጥው ኢሎም ሽዋ ዝኸዱ እዮም። ሕጂ እዚኦም ቅድሚ ሕጂ ከምዚ ይብሉ ነይሮም እንተኢሎም ኣነ ኤርትራዊ እየ። ኣብ ዝኾነ ይኹን ሰዓት ምስ ሃገረይ ምስ ህዝበይ እየ ደው ዝብል። ሓራይ ጽቡቕ እዩ። ዝኾነ ታሪኽ ኣሎ ምስላ ወለድና እነ ኢታይ ስጋ ዶ በሊዕኽን ምስ ከልኡነ ተሓሲመ እዮም ዝበሃል ጉዳይ ኣሎ። እዘን እነ ኢታይ ምስ ከልእወን እየን ተሓሲመ ኢለን ተዛሪበን ማለት እዩ። ዘርእሰናይ ኣዝዩ ኣጭበርባሪ ሰብ እዩ። ኣዝዩ ኣጭበርባሪ ሰብ እዩ። መምሰላይ ከዓን እዩ። ብርጌድ ንሓመዱ ደለይቲ ፍትሒ ክሳብ ሕጂ ይሕግዙ እናሓገዙ እዮም ዝርከቡ። ዋላ ኢቭን እውን ሰባት እንዳፀረፍዎም ኣብ ሓገዝ ግን ክሳብ ሎሚ ይሕግዙ ኣለዉ። ዋላ እንዳፀረፍዎም፣ ዋላ ሕማቕ እንዳተባሃሉ፣ ዋላ ነውሪ እንዳተባሃለ ብልዕሊኦም። ንምንታይ ክሳብ ክንድዚ ዝኣክል ነቲ ህዝቢ እዚ ፍቕሪ ኣሕዲሮም እንድሕር ደኣ ኢልና ገለገሊኦም ተወለድቲ እውን እዮም። ሓቂ ኢና ንዛረብ ከም ዘለዎ ገለገሊኦም ተወለድቲ ክብለኩም ከለኹ ተጋሩ እዮም። በቃ ብመንነቶም ማለት እዩ። ዋላ ኣብ ኤርትራ ሃገር መስሪቶም ይንበሩ። ገለገሊኦም ከዓ ልቢ ዘለዎም እዮም፣ ምሁራት እዮም፣ ሓሳብ ዘቕርቡ ሰባት እዮም፣ ዓበይቲ ሰባት እዮም። ሕጂ ዘርእሰናይ እንታይ ይብሎ ኣሎ? ሕጂ ዘይሕግዙ ደኣ። ኣነ እኮ ግርም ዝብለኒ 10 ሳንቲም ዝሓገዘ ሰብ እኮ እታ ኮይኖም ዘይሕግዙ ኣነ ዶ ይሕግዝ የለኹን እንተዝብል እኮ ጽቡቕ እዩ። እታ ኣብኡ ዝኔቶ በሃም ከኣሲ ንሱ 10 ሳንቲም ዘይሕግዝ 10 ዓውርተ ተዓሪፋ ልኢኹ ዘይፈልጥ ንሳቶም ክልኡ ከለውስ እወ ሓቅኻ ገለ ትብል። እንታይ መዓት እዩ ወደይ? እዚኦም እኮ ሕጂ እቲ ዝብልዎ ከይፈልጥዎ ዶ ክሳብ ንብል እኮ ኢና ንድነቕ። በቃ ኣነ እኮ ይድነቕ እኮ ሓደ ሓደ ግዜ እቲ ዝብልዎስ ይፈልጥዎ ዶ እዩ? ሕጂ እቲ ዘረባ እዚ ምስ መላእና ክዛረበኩም እየ ብደንቢ ገይረ ርእይቶ ዋላ ይፍተኺ ንዓኺ ዋላ ክስታይ ይኹን ኣነ ኤርትራዊ እየ፣ ምስ ህዝቢ እየ ዝኸውን። ዋላ ፍትው ውዒለ ፍትው ይሕደርኪ፣ ዋላ ክንዲ ዝኾነ ይኹን ምሳኺ ዝሃለወ ይሃልወኒ፣ ልዕሊ ህዝቢ ኣይሰርዓክን እየ፣ ልዕሊ ሃገረይ ኣይሰርዓክን እየ። ተመሊሶም ናብ ራይዎ እዚ እዩ እቲ ኣደዳ ሓሶት ዝብለኩም ዘለኹ። ልዕሊ ህዝቢ የሰርዓክን እየ ገለ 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 እታ ምግልባጥ ከም ቅጫ ሓሙሽተ ግዜ እንዳተገላበጡ ፀንሑ። ሎሚ ግን ከም ብሓዱሽ እዚ ፀገም እዩ። እዚ ፀገም እዩ። እዚ ፀገም እዚ ሓደ ዓብዪ ሽግር እዩ ሒዝልና ዝመፅእ። እንታይ ዝብል ሽግር ሒዝልና መፂኡ መሲልኩም? ስምዑ ስምዑ። ኣብዚ እዩ እቲ ወሳኒ ጉዳይ። እዚ ምግልባጥ ከም ቅጫ ምግልባጥ ኩሉ ግዜ ማለት እዩ። ሓንቲ ነጥቢ ዘይብልካ፣ ሓንቲ ነጥቢ ዘይብልካ ንዓመታት ተቓሊስካ ማለት እዩ ንዘለኣለም ነፃ ምውፃእ፣ ሱቕ ኢልካ ንበለል ምኻድ ማለት እዩ። ትርፊ ዘይብልካ ምዃን። እዚኦም ኩሎም ተራእዮም እዮም፣ ቅድሚ ሕጂ ተፈቲኖም እዮም። ግን እቲ ማሕበረሰብና እንታይ ይገብር ኣሎ? ዝጋላበጥ ሰብ ዲፕሎማሲ እዩ፣ ታክቲክ እዩ፣ ቴክኒክ እዩ ወዘተ እናበለ ንሓሶት ከሰጉማ፣ ኣክሊል ክደፍኣላ፣ ቀንዴል ኢኺ ክብላ ጀሚሩ። ንሓሶት ማለት እዩ። ሓሶት ክነግስ ከሎ መቸስ ኣዝዩ ብጣዕሚ ከቢድ ነገር እዩ። ሕጂ ድማ እዚ ህዝበይ ህዝበይ እየ ንህዝበይ እየ ገለ ንሱ ይነግራ እዩ ዘሎ። ንሳ ግን እንታብኡ ዘላ ግን ንዓኣቶም ነቶም ዝሕግዙ ንኽተነውር ሚድያ ክንዲ ገለ ማይክሮፎን ከፊታ ትሪኦ ኣለኹም። እዚ ማይክሮፎን ከፊታ ናይ ስቱድዮ ኣቑሑት ኣማሊኣ እወ እወ ትብል። እታ ሓቂ ግን እኮ ትፈልጦ እያ። ሓቅስ ከመይ ጌርካ ትሸጦ ሕጂ ኣብ ሕልናኻ እንዳሃለወ? እሞ ዘርእሰናይ ዶ ሓጊዝና ዘይነበረ? ሕጂ ዝገርም እዩ። ናይዚ ብሱር ሓሶት ጥራሕ ኣይኮነን፣ ብዙሕ ሓሶት እዩ። ሲሪየስሊ ማለት እዩ። ብሱሩ ነዚ እዩ ዘድሊ። እስኪ ንስማዓዮ ነዚ ሓውና እዚ። ኲናት ክኣትዎ ይደልዩ። ከምቲ ዝበልካዮም ግን ጽምዶ ዝብል እኒሀ ፋሽን። እዞም ጉጅለ እዚኦም ምስ ሻዕብያ መዓስ ከም ዝዕረቑ ይፍለጥ፣ መዓስ ከም ዝበኣሶ ይፍለጥ። ሓደ ግዜ ስትራቴጂክ ፈታዊና ይብሉና፣ ካሊእ ግዜ ስልታዊ ፈታዊና ይብሉና፣ ካሊእ ግዜ ጸላኢና ይብሉና። ክልቲኦም ካብ ዝፍጠሩ፣ ሻዕብያን ህወሓትን ካብ ዝፍጠሩ፣ ንህዝቢ ትግራይ እንትደልዩ ኣባኢሶም የቃትልዎ። ህዝቢ ትግራይን ህዝቢ ኤርትራን፣ ሰራዊት ህወሓትን ሰራዊት ሻዕብያን እንትደልዩ ኣዋጊኦም የቃትልዎ፣ እንትደልዩ ፍቕርና ይብሉና። ኣነን ንስኻን በብዝተጋደልናዮ፣ ካብ ዝተጋደልናዮ ኣትሒዝና ንፈልጦ ኣሎ። ብታሪክ ንፈልጦ ኣሎ። መዓስ ከም ዘባእሱና እኮ ኣይፍለጥን እኮ ሕዚ እኮ። ቀዲምኩ። እወ፣ ሕጂ ነዛ ጉዳይ እዚኣ ክንምለሳ ኢና ማለት እዩ። መዓዝ የባእሱና፣ መዓዝ የተዓርቑና ኣይፍለጥን ዝብል ሓሳብ እዩ ዘለዎ ማለት እዩ። ስለዚ መዓዝ ከም ዝዕረቑን መዓዝ ከም ዝበኣሱን ንፈልጥ ኢና ኣይንፈልጥን፣ ጽልኣት ኣለዋ ዶ እታ ዘረባ ከም ዘላታ? እወ፣ ናይ ባዕሉ እውን ቂም ኣለዎ። ተጋዳላይ እዩ ነይሩ ማለት እዩ። ነበር ተጋዳላይ እዩ። ብሓሳብ እናተማጎተ እዩ ጸኒሑ። ክሳብ ሕጂ ግን ኣይተፈትሐሉን። ምኽንያቱ ካብ ቀደሙ ጀሚሩ ጸገም ኣለኒ እዩ፣ ኣነ ዘይተፈትሐ ጸገም ኣለኒ እንዳበለ እዩ ጸኒሑ ማለት። ስለዚ ነዛ ጉዳይ እዚኣ እንታይ ንግበራ? ብብጫ ኢና ንሓልፋ። ምኽንያቱ ሓቅን ሓሶትን ትበሃል ኣይኮነትን፣ ኦፒኒየን እዩ ተዛሪቡ ዘሎ ማለት እዩ። ኦፒኒየኔትድ ዝኾነት ሓሳብ እያ። ቅድሚ ስልጣን ምውድኡ እኮ እዩ ፃድቃን ኣውፅኡ። ፃድቃን እኮ ዝኾነ ነገር ሕግግር ትብል እንተላ ኩሉ ሻዕ ናብ ኣሜሪካ እዩ ዝሃድም። ከምኡ እዩ ዝገብር ኩሉ ሻዕ። ካብኡ ዝኾነ ነገር ትምችዎ ክሪቶ ድማ ናብታ ዝተመቸወ ዝኾነ ትካል ተሪኡ ንዓ ድማ ከይዱ ይልጠፍ። ከምኡ እዩ ዝገብር እኮ። ስለዚ እቲ ዝተባሃለ ይኾነ ጌታቸው ገዝኡ ሓደ ኢና ነርና፣ እዛ ግልፂ ነረካ ገዝኡ ሓደ ነርና ኢና ኢለካ ኣነ። ኣብ ሓደ ፍታ ገዛ ነርና ኣብ ገዝኡ፣ ኣብይ ደዊሉ፣ ከም በዛ ፍታ መጀመርያ እንደውም ቀስ ኢሉ ውፃእ ገለ ኢልዎ። ከመይ ፈሊጥካ ንስኻ ብራ ንሱ ከም ዝደወለሉ፣ ኣብይ ዝደወለሉ ኣብይ ምዃኑ ከመይ ፈሊጥካ? እታ ናይ መጀመርያ ምስ ዓፅዋ እዩ ኣብይ ደዊሉለ ዘለና። ካብኡ ይብል እዩ ብራግ ይገብር እዩ። ኣነ ይድውለሉ በዓል ዝድወለለ ገለገለ ሰብ ኩሉ ሻዕ ኣብኣ ምስ ደወሉ ኣብይ እኮ ይደዊሉ ገለ ኢሉና። እንታይ እሞ ገለ ሰብኣይ ውፃእ ገለ ኢሉ ግን እሱ ኢሉ ደሓን እንታይ ትገብር ኣለኻ ውፃእ ገለ ኢሉኒ ኢሉ። እንታይ ክትድውል ተላ ግን ደጊሙ ደዊሉ ኢሉ በዓል ስለ ዘለዓለ እምበር ኣብይ ምዃኑ ኣይፈልጥን ነርና። ኣኺ ፍሉይ እዩ በቃ እዚ። ኣነ ዘሕዝነኒ ዘሎ ሓደ ጉዳይ እዩ። እቲ ዘሕዝነኒ ዘሎ ወሳኒ ጉዳይ ክሳብ ሎሚ እንታይ ይመስለኩም? ናይ ብሓቂ ዋና ዘሕዝን ጉዳይ እስኪ ክነግረኩም። እቶም ቅድሚ ሕጂ ዝነበሩስ ደሓን ናይ ብዙሕ ዓመት ልምድታት ኣኪቦም ይሕስዉ ንብል። እቲ ሕጂ ተፈጢሩ ዘሎ ከማይ ክንዳይን ዘሎ መሓዛይ ግን ሓደ ሞራል የብሉን። ንክመርሕ ንባዕሉ ኣብ ሓንቲ ሓሳብ ነይሩ ርኢናዮ ስለ ዘይንፈልጥ ከመይ ገይሩ ይመርሓና እባ ድሕሪ ደጊም? መን ይባ ክመርሓና? ሓሳብ ዶ ኮይኑኩም ባ ይፈልጥ? ከምዚ ከማይ ዶ ትሓስቡ? ትናፍቑ ዶ ከምዚ ከማይ ኢሉ እቲ ደራፋይ? ትሓስቡ ዶ ከምዚ ከማይ? ትሓስቡ ዶ? ኣንተ ኣብ ትግራይ ዘለኹ ጉዳይሲ ከምዚ ይበልዎ ኢኹም። ኣብ ትግራይ ዘለኺ ፀሓይ ሓቂ፣ ሓቂ ማለት እዩ። ገጣማይ ገጢምዋ ኣነ ኣይኮንኩን። ወይ ብርሂ ተኾልዒ በግበሊ፣ ወይ ድማ ጥፍኢ ህልም በሊ ግብ በሊ፣ ዝኾነ ኮይኑ ግን ፅልግልግ ነይትበሊ። ፅልግልግ ኣይትበሊ በልዋ። በቃ ሕጂ ኣነ ንባዕለይ ከምቲ ናተይ እንድሕር ዳ ይስማዓኩም ኮይኑ፣ እዚ መንእሰይሲ ረእይዎ እሞ ትማሊ ኣብቲኣ ይፀንሖ፣ ብቕድሚ ትማሊ ኣብዚኣ ትረኽቦ፣ ፅባሕ ኣብዚኣ ትረኽቦ። ሕጂ ከመይ ገይሮም እዮም እዚኦም ዓዲ ዘመሓድሩ? እንታይ ኢሎም? እንታወት እዮም እዚኦም? ብስሩ ኣነ ነዚኦም ምረፆም እንተዝብሉኒ፣ ኣነ እኮ ምሁር ኣይኮንኩን በቲ ዓውዲ። ናይ ባዕለይ ትምህርቲ ኣለኒ። ግን በኋላ ብኡሲ ምረፆም እንተዝብሉኒ፣ ኣነ ድሕሪ ደጊም ከምዚ ዓይነት፣ ከምዚኦም ዝበሉ ሰባት ኣይመርፅን። ከምዞም ዝሪኦም ዘለኹ። እቲ ናይ ዳሕራይ፣ ዳሕራይ ይገድድ ኢሎም። ዳሕራይ ይገድድ፣ ዳሕራይ ይገድድ። ሓሶት ከዓኒ፣ ኩሉ ዝዛረቦ ዘሎ ሓሶት እዩ። ካብ ካሊእ ደጊሙ ምስ ደወለሉ ግን ውፃእ ኢልዎ። ማለት ከም ቁጣዕ ነገር እዩ። ተጠቒሙሉ እንዲ ኣብይ ሸዊድዎ እንዲ። ዘይመፀ እንዲ መሓሾ ነይሩ ጌታቸው ግን እንታይ ትገብር ኣለኻ? ውፃእ፣ ትራፊክ ቁፅሪ ሓደ ትፅበ ዘለኻ፣ ክሓንቁኻ እኮ እዮም፣ ከጥፋ ገለ፣ I think ድንጋፀ ፈጢሩሉ፣ ካብኡ ተርበት እዩ ጌታቸው ማለት እዩ። ምንም ዋላ ሓንቲ ጥቕሚ የብሉን። ከመይ ኢሉ ከም ዝወፀ እዩ ዘርኢ እምበር ማለት እዩ። ምንም ትርጉም የብሉን። ሓሶት እዩ እዚ ኩሉ ጠቕላላ ማለት እዩ። ሓሶት እዩ። እሺ። ናብ መላእ ትግራይ ክበፅሕ ግበርዎ። ኣነ ካብዚ ስብሰባ እንታይ ድየ ተዓዚበ፣ ኣብ ስካይላይት ሆቴል ኢና ብባለድርሻ ኣካላት የምክክል ኮሚሽን መድረክ ነበረ እና ሰለስተ መዓልቲ ሙሉእ ከምዚ ዓይነት ግምሻ መንግስትስ ከምዚ ንሰላም ድሉው ዝኾነ መንግስቲ ሪኢኹም ከምዚ ተጋሩ ኢሉ ማለት እዩ። እና ሕብሽቲ ማይ ኣብሊዕኻ ኢኻ ትብትነና ነርካ ደብረፅዮን። ሻሂ ባኒ ላብልዓኻ፣ ስርናይ ላመንጠልካ። እና እዚ ንምንታይ እዩ? ዘመናዊነት ንምንታይ ኢና ዘይንመሃር? ዘመናዊነት እስኪ ክንመሃር እዩ ዝግበአና። እዚ ስለ ዝሰኣንኩም እዩ ህዝቢ ትግራይ ጥሜት እዩ ዝዓይ ትበፅሕዎ ኣለኹም። ደቂ ዛልያው። ኣነ እኮ ኢለኩም እኮ እየ ማለተይ፣ ኣብ ዝተወደአ እኮ ኢና ዘለና። ኣብ ጫፍ ምህላውና፣ ሳምንተኛ ሽሕ ምህላውና ደኣ ይፈልጥ እንደ ጸቢቐ ማለት እዩ። ምክንያቱ 7500 ማለት በቲ ኣኖ ዶሚኒ ዝብልዎ ማለት እዩ፣ ኤን ቢፎር ክራይስት ዝበሃል ኣሎ። 5500 ቅድሚ ምውላዱ፣ 2018 ድሕሪ ምውላዱ ንደምሮ እስከ ጠቕላላ በቲ ናትና ኣቆጻጽራ ማለት እዩ፣ በቲ ናይ ግእዝ 7518 ዓመት ጠቕላላ። ሕጂ ኣበየናይ ሽሕ ንርከብ? ማለት እቲ ናይ መወዳእታ ሳምንተኛ ሽሕ ዝበሃል ሻምናይ ሽሕ ሲ እቲ ሚሊኒየም ጀሚርናዮ ኣለና። ክንደይ ዓመት ኣልዒልናሉ? 18። ሕጂ 18 ምልዓልና ኣይኮነን ዝሕዝን፣ ቀዲሙ እቲ ነገራት ሃፐን ምግባር እዩ። ከምዚኦም ዝኣመሰሉ ተኹላ ወዲ ተኹላ ምፍጣሮም እዩ። እዚ ሕጂ ብኸብዱ እዩ ተገዚኡ ዘሎ። ናብ ኣኼባ ከይዱ ገሃፂ ዓፅምስ ዝግየፆ እምበር ዝግየፆ ነይርኤ ዝበሃል ሓቂ እዩ። እዎ፣ ከብዲ ብኸብዲ ጠሚዎ እዩ ነይሩ። በቃ እዚ ትሪእዎ ኣለኹም። ነዚ ደኣ በቃ ከብዱ በቃ ምስ ሓንድራርን ይወሃበካ ተተባሂሉ ይሸጠና በቃ። ሸጠና። እዚኦም ሒዝና ኢኻ ኣንሰላም ክንደራደር። ኣንታ ወደይ፣ ኣንታ፣ ኣታ፣ ወይ ኣነ ወዳኢት ኣነ። እዚ እንታይ እዩ? ብስራሕ ሓሶት ገለ ድዩ መሲልኩም? እዚ እኮ ስኢሉ፣ ጠቕላላ ስኢሉ ርኹስ ዝኾነ ዘረባ እኮ እዩ ተዛሪቡ። በቃ እዚ ሂበኩም ኣለኹ። ከምዚ ዝበለ ወግዕታት ክንሰምዕ እውን ኣይግባእን። ንምንታይ እየ ዘምፅኦም ዘለኹ? ንኸብዶም ሓደራት ዝኾኑ መናእሰያት ይኹኑ፣ ዓበይቲ ይኹኑ፣ ኣናእሽትለ ይኹኑ፣ ህፃውንቲ ይኹኑ ኣየድልዩናን። እዚ ሰራቂ፣ ከምዚ ዓይነት ሰራቅን ኣጨርባርን ወለዶ ክጠፍእ ኣለዎ። እሺ፣ እንኳዕ ደሓን መጻኻ። ናይ ኣብይ ኣሕመድ መገልገልቲ ክኾኑ፣ ናይ ኣብይ ኣሕመድ ኣጀንዳ ኣፈፀምቲ ክኾኑ፣ ኣብ ዓፋር ድዩ ኣብ ዝኾነ ቦታታት ዓሪድና ኣለና ገለ መለ ይብሉ ኣለዉ። ዘኹረፉ እዮም እዚኣቶም። ካብኡ ነበር ኢታማዦር ሹም ኢትዮጵያ ጀነራል ፃድቃን እዩ ዘተሓባብሮም ገለ ዝብል ኣይመስለንን። እቲ ንሱ ልኡኽ ክኸውን ይኽእል እዩ፣ ግን ኣብይ ኣሕመድ ባዕሉ እዩ ዝእዞም። በጀቶም፣ ወታደራዊ ምንቅስቃሶም፣ ዕጥቆም፣ ኩሉ ነገር ፋይናንስ ዝገብር እቲ ናይ ፌደራል መንግስቲ እዩ። ስለዚ ሕዚ ብቐጥታ ንዕኦም ዝእዝዞም ናይ ጦር ሓይሎች ኣዛዚ ኣብይ ኣሕመድ እንድሕር ኮይኑ፣ ቀፂሉ ኢታማዦር ሹም ኣሎ፣ ብርሃኑ ጁላ ዝበሃል፣ ንሱ እዩ ዝእዝዞም። ሓደ ብራንች ከዓነይ ካብ ብርሃኑ ጁላ ዝኾነ ኣጀንዳ እናተቐበለ፣ በዚ ተኩሱ፣ በዚ ሕለፉ፣ ኣብዚ ዓርዱ ዝብል ከዓ ሰብ ክህሉ ይኸውን፣ ዝኾነ ይኹን ሰብ። እወ፣ ሕጂ እዚ ክህሉ ይኸውን ኢሉ ይዛረብ ብጠቕላላ ማለት እዩ። ደሓን ብሓፂሩ ንሓራ መሬት፣ ምስ ሓራ መሬት ባእሲ ኣለኒ እዩ ዝብል። ሕጂ እቲ ምስ ሓራ መሬት ባእሲ ዘሎ ንሱ ውልቃዊ ርእይቱ እዩ፣ ፀገም የብሉ እንድሕር ደኣ ተባኢስዎም። ግን ክኸውን ኢልካ ማለት፣ እሞ ከዓ ክትዛረብ ከለኻ ሲኩዌንስ ሓሊኻ ብቕደም ሰዓብ እናተዛረብካ ግን ክኸውን ትብል። እንታይ መዓት ኣምላኽ እዩ ወደይ፣ ከመይ ዝኣመሰለ ትውልዲ እዩ ተፈጢሩ ዘሎ ሕጂ ማለት እዩ ኢሉ መሕጎል ዝኾነ ትውልዲ፣ ክኸውን እናበለ ይዛረብ ዘሎ። ክኸውን ዝበሃል ወግዒ የለን። እቲ ዝብሎ ዘሎ ቅደም ሰዓብ ብምንታይ ፈሊጥዎ? ቀይሕ፣ ቀይሕ፣ ቀይሕ ብቀይሕ ኢና ንህቦም ነዞም ከምዚ ዝበሉ ማለት እዩ። ሓሰውቲ እዮም። ሓሰውቲ እዮም። ምንም ፀገም የብሉ። ህወሓት ምቃልሳስ ቆላ ተንቤን ወይ ደደቢት ላልተባህለት እያ ትፍለጥዎ። ና ህወሓት ጥራሕ ይኮነ እኮ መቃለሲ ሜዳ እሱ። ቃለስ የለለ ሰብስ ማእኸሉ ትግራይ ገይሩ ክቃለስ ይኽእል እዩ። ቃልሲ የለና ድዩ ኢልና ሕዚ ሆንሆሞ ካሊእ ጉዳይ። ሕና ሕዚስ ና ጦርነት ርኢና ልመፃና ኢና፣ ሞት እንታይ ርኢና ልመፃና ኢና። እሞ ከምዚ ናይ ቀደም ና ወለድና ዕጫ ልበፃሕና ሰባት ኢና። ስኩል ተለስ ካብ ሓደ ገዛ ክልተ፣ ሰለስተ፣ ኣርባዕተ ምስ ኣቦኡ፣ ምስ እንኡ፣ ምስ ሓፍቱ ዝተሰውኡ እዩ ዝበዝሕ። ሶ ስምዒት እዚ ቃንዛ ዝልፈልጥስ መቸስ ሕዚ ምስ ሓዉ ክላሽ ክማዘዝ ኢለ ኣይሓስብ። ምክንያቱ ንፀላእ እኮ ሃመይ ማሪኹ ተንከባኺቡ ዝሰደድ ነበር መንእሰይ። ሶ ብጣዕሚ ኣብቲ ተጋዳላይ መርዚ ዝበዝሑ ነገራት ኣብ ርእሱ ይስራሕ ኣሎ። ብዚ ወገን ዘሎ፣ በቲ ሓደ ወገን ዘሎ። ሶ እንታይ ይገብር ዝግብኦ? ኣብ ክልቲኡ ለሎ ተጋዳላይ ለቀራርብ ኣካል ደሎ፣ ኣነ ይስኺ ካልኦት ከምኡ ዓይነት ሰባት ኢና ተኣኪብና ክነቃርብ ንኽእል። ሶ እቲ ሓራ መሬት ለሎ ኣቋሙ የፍልጥ፣ እንታይ እዩ ድሌቱ፣ እንታይ እዩ። ብጣዕሚ፣ ብጣዕሚ ጎበዝ። ኣይ፣ ብጣዕሚ ጎበዝ። ብጣዕሚ ትኽእል ኢኺ ማለት እዩ። ትኽእል ኢኺ እንተ ንስኺ ብስሩ። ትኽእል ኢኺ። ጅግና፣ ብጣዕሚ ንፍዕቲ፣ ብጣዕሚ ብርትዕቲ፣ ብጣዕሚ ትኽእል እያ ማለት እዩ። ትኽክለካ ኣላ። ጎበዝ፣ ከምዚአን ዝኣመሰላ ደቂ ኣንስትዮ የድልያ እየን ማለት እዩ። ስለዚ እዚአን ንሓበሬታ ሓንካስ ዓወት ውግእ TDFን TPFን ዋጋ የብሉን፣ ዋጋ የብሉን እያ ትብል ማለት እዩ። ነዚኣ እንታይ? ሓቂ፣ ሓቂ እዩ ዝግባእ ኩሉ ግዜ። ሓቂ ንዓኺ እዩ። ሓቂ ንዓኺ እዩ። ብስሩ ነዊሕ ቆጻል እዩ ንዓኺ ዘድልየኪ ማለት እዩ፣ ተተኻኢሉ። ስለዚ ጎበዝን ብርትዕትን ንፍዕትን ኢኺ ማለት እዩ። ሎማዓንቲ ክቡራትን ፍትዋትን ሓደ ብዙሓት፣ ብዙሓት ቪድዮታት እዮም ዘለዉ ማለት እዩ። ግን ኣብዚ ናይ ሎማዓንቲ ዝሃብክዎ ርእይቶ ሓሳብ ክህልወኩም ይኽእል እዩ፣ ሓቀይ ዶ? ሓቂ ዝበልክዎ ሓሶት ክህሉ ይኽእል። ሓሶት ዝበልክዎ ሓቂ እንተልዩ ንስኻትኩም እዛ ትሩዝ ሜትር ናትካ ትጋገላ ክትብሉ ነርኩም ወይ ከዓ ክንድምረላ ኣለና ኢልኩም ሓቂ ሃብዋ ማለት እዩ። ንባዕለይ ግን ንዓኻትኩም ንኹላና ማለት እዩ። ነቲ ናይ ሎማዓንቲ ዝገበርናዮ ውዕሎ ብጣዕሚ ብጣዕሚ እዩ ደስ ኢልኒ። ብጣዕሚ ክብረት ይሃበለይ ክብለኩም እየ ዝደሊ። ልዋም ቅነ ክኾነልኩም እየ ዝምነ። ፀፅቡቁ የስምዐና። ቻው። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።